ሰላም ክቡራት ተኸታተልቲ ኤሪ ፉትቦል ካፌ ከመይ ትኾኑ? ናይ ሕጂ መደብና ድማ ናይ ቸልሲ ኣጀማምራ ፕሪምየር ሊግ ከመይ ነይሩ ሓፂር ትንተናዊ መደብ ሒዝናልኩም መፂና ኣለና። ሱረ ከመይ ትኸውን? ሰላም ይሓወዝና ከመይ ኣለና እግዚአብሔር ይመስገን። ሓረ ኣጀማምራ ናይ ቸልሲ ምስ ሓድሽ ኣሰልጣኒ ፖቼቲኖ ከመይ ይመስል? ሓራይ ኣጀማምራ ናይ ቸልሲ ከምቲ ዝረኣናዮ ኮይኑ ካፍታ ናይ ዓሚ ቸልሲ እዛ ሕጂ ዘላ ቸልሲ ብጣዕሚ ትፍለያ ኣብ ኩሉ ዓይነት ሸነኻ ተሪእኻ ማለት እዩ። ካብ ሓለውላት ጀሚርካ ስጋዕ መወዳእታ ወላ ብተፃወቲ ወላ ሕጂቲ ኣቨሬጅ ናይ ዕድመ ተሪእኻ ኣብ ንኣሽቱ ይበዝሕ ናይ ቸልሲ ብጣዕሚ ብዙሕ ፖቼቲኖ መጪ ብዙሕ ዝገበሩ ኣብ ዋላ ኣብ ማእኸል ሜዳ ይኹን ዋላ ኣብ ተቐያሪ ክፍሊ ዘሎ ነገራት ብዙሕ ነገር ክቕየር ኢና ሪእናዮ። ቸልሲ ኣነ ብዙሕ ዝተርፎም ዘሎ ኮይኑ ይስምዐኒ ማለት ገና ካብቲ ዕዳጋ ኣይወፁን ዘለዉ ሉካኩ ከምቲ ዝረኣናዮ ከይዱ ኣሎ ጃክሰን ፈጣን ስትራይከር እዩ ከምቲ ንሪኦቶ ኮይና ግን ወዳኢ ክትብሎ ይትኽእል እቲ ናይ ምውዳዕሙ ግን ምስቲ ናይ ፕሪምየር ሊግ ዕድሚኡ ከዓ እናፃፂርካ ኣብ ጃክሰን ኣሚና ትኸይድ ኣይኮነትን ቸልሲ ገለ ኣጥቃዓይ ክደልያ። ካልኣይ ነገር እንታይ እዩ እቲ ዝወስዶ ዘሎ ኣፃወታ ናይ ፖቼቲኖ ይረአየካ እዩ ንመፃኢ እወ ኣብዚ ሕጂ ግን ኣብ ገለ ብፍላይ ኣብ መስመር ምክልኻል ጉድለታት ይረአዩ ኣሎ። ንምንታይ ተልካኒ ተኸላኻላይ ደጥፋ ካሴዶ ከምፅእ ክብል ተፃዋታይ ኣብ ግዳይ ኣትሎ ምክልኻል ንእሽተይ ድማሓሽ ነገር ደሎ ኮይኑ ይስምዐኒ። ካልኣይ ነገር መስበርቲ ተፃዋቲ በዝሖም ኣሎ ቸልሲ ከምዚ ንሪኦ ዘለና እንተኮይኑ ሳልሳይ ሕጂ ከማን እቲ ስኳድ ናይ ቸልሲ ክቕነስ ከም ዘለዎ እዩ ፖቼቲኖ ዝነግር ዘሎ ኣስተውዒልካ ካብቶም ዘ ክቕነሱ ከም ዘለዎ በዓል ካላግለር ብዙሓት ዝቕነሱ ኣለዉ። ናይ ብሓቂ እቲ ናይ ቸልሲ ኣጀማምራ ትርኢና ከማን ከምዚ ኩዕሶ ትቆፃፀር ሙሉእ ፀወታ ከተመሓደር ትደሊ ጋንታ እዩ ደሪአና ዘሎ ናይ ብሓቂ ፖቼቲኖ ዝናኣስ ስራሕ እዩ ደሪአና ዘሎ። እዚ ከማን መብዛሕትኦም ኣብቲ ተፃወቲ ዘለዉ ንኣሽቱ ተፃወቲ እዮም በዚኦም ከምዚ ዓይነት ጋንታ ክሰርሕ ምፍታን ናይ ብሓቂ ዝናኣስ ስራሕ እዩ። እቲ ሓደ ተመክሮ ኣለዎ ትብሎ ኣብ ብፍላይ ኣብ ምክልኻል ቲያጎ ሲልቫ እዩ። ኣብ ናይ ሎሚ ዓመት ብቕዓት ብፍሉይ ኣብ ናይ ሎሚ ዓመት ናይ ቸልሲ ተፃዋቲ ብፍሉይ ብቕዓቱ ዘገርመና ዘሎ ስተርሊን እዩ። ስተርሊን ናይ ብሓቂ ፕሪምየር ሊግ ቅድሚ ምጅማሩ ናይ በይኑ ናይ ትሬኒንግ መደብ ልምድ ገይሩ መፂኡ ናይ ብሓቂ ኣብ ውፅኢት ከዓ የርእየና ኣሎ ማለት እዩ። ስተርሊን ሕጂ እንታይ ዓይነት ፅልዋ እዩ ዝገብር ዘሎ ኣብቲ ፀወታ ናይ ስተርሊንግ ኣብዚ ዝሓለፈ ፀወታታት እንተሪእና እቲ ንፈልጦ ዓይነት ስተርሊንግ ተመሊሱ ኣሎ። ብጣዕሚ ስተርሊንግ ማለት ባይ ዘ ወይ ኣብ ሲቱ ከለኩ ብጣዕሚ ኣሸጋሪ ተፃዋታይ ፍጥነት ኣለዎ። ካልኣይ ነገር ናይ ምውዳዕ ዓቕሙ ላዕሊ እዩ ንተኸላኸልቲ ሽግር እዩ ኣሎ። ሕጂ ብዚ ንሪኦ ዘለና ኣብ ዝሓለፈ ፀወታታት ምስቲ ዝእተዎ ዘሎ ጎላት ዋላ እቲ ናብ ብቕዓቱ ከም ዝተመለሰ ዘርእየና ነገር እዩ። ግን ናይ ቸልሲ ብዙሕ ኣብ ዕድል የለዎ እንደብለካ ከዓ ሪስ ጄምስ ምትል ተሰይሩ ኣሎ ኣብታ ጋንታ ዝፅንሑ በዓል ቻሎባ መኻዶም ኣይተርፎምኒ ምውፃእ ቤን ቺልዌል ሕጂ ከማን ንእሽተይ ተጎዲኡ ይበሃል ኣሎ። እዚ ተፃዋታይ እዚ ኣብ 2021 ዝነበሮ ብቕዓት ተሪእኻዮ ናይ ብሓቂ ካብቶም ኣለዉ ዝበሃሉ እዩ ነይሩ። ድሕሪ መስበርቲ ብዙሕ ዋላ ናይ ቸልሲ ቀንዲ እቲ ዝጎድኦም እቲ ምቅይያር ናይ ኣሰልጠንቲ ብዙሕ ፅልዋ ይምፂሎም ኣብ ተፃዋቲ ነዚ ኩሉ ፈዊሱ ፖቼቲኖ ግን ገና ስራሕ ከም ዘለዎ እዩ ደሪአካ ገና ሕጂ ካልኣይ ቦርቴለ ሓላውላ ትደሊ ኣሎ ኣብዚ ግዜ እዚ ኣብ ገቢኣ ዋላ ንኢቫንቶ ንኸፈርሙ ደሊ ኣለዉ ኣለዎ ትለውጥ ኣሎ ግን ብዙሕ ዝተርፎም ኮይኑ ይስምዐና። ኣነ ሕጂ ናይ ቸልሲ እታ ካብዚ ኩሉ ምፍራም ኩሉ ኣፈሪሞም እታ ናይ ኣታኪን ሚድፊልድ ናይ ማውንት ቦታ ብልክዕ ዝተክእዋ ኮይኑ ኣይስማዕን። ምክንያቱ ኢንዞ እዩ ናብቲ ቦታ ከይዱ ኩዕሶ ክሰርሕን ኣሲስት ክፍትን ንሪኦ ዘለና ማለት እዩ። ኢንዞ ከዓ ልክዕ ቦትኡ ቁጥሪ 6 ወይ ቁጥሪ 8 እዩ። እዚ ቦታ እዚ ቁሩብ ክፅግሞ ክእል ግን ተፃዋታይ ኩዕሶ ናይ ምዝርጋሕ ከምኡ ድማ ኩዕሶ ናይ ምቁፅፃር ዓቕሚ ላዕሊ ስለዝኾነ ክዋፅኦ ይብል ይግምት ማለት እዩ። ኣብ ቅድሚ ሕጂ እውን ብዙሓት ተፃዋቲ ነቲ ዓበይሉ ቦታ ገዲፎም ኣብ ካሊእ ቦታ ዝለዓለ ብቕዓቶም ከሪእና ኢና ማለት እዩ። ኢንዞ ድማ ነዚ ዓይነት ብቕዓት
ببوتشيتينو حديث علامة كواصل زخيل كوني يسمعن مالتي هو أبزي ناي إنزو فرنانديز نقول ميتام تشيلسي تقوموا عينة تصوتا أفتي تول جيرو دخده عينة سلتي مزلوش كاش تاريخه من متى سلست تخلخل تيركا أما أخل توينجرز LWB ملو تنقصقص تيركا أبتنا ما أخل شفان كشفين كانت تصوت أنا بقدر شعات مبصحيت سرح زمانت نبريس بتاع زيادة تشجر مالتي بريس عم مكبر مالتي جن حجي انت يدلو كريتر يبلو من تشيلسي تاريخ كريتر يكون دليو نعمت جاكسون دحر قدامي اتاكالو اب بزا حد سترلين بزا حدخا تشكوميكا ويكا إنزو يدلو إذا مالت كم يمثلك تشكوميكا مس سترلين كا تقولو إنزو ندحر تعرفو نخلته ما ازن زلو يدري بزح غيزي اذا انت تصاوتا بقى انا تشيلسي باهر بيقولو ترديخاني أبزي عينة هتصاوتا أتي خان بزحات كانت ياخد شجر لمنتاي نسيتي تأكل كانت دفرسو لا عينة ميلاي تردي خان نذكرت خوينا بك توم تتصاوت انت خغبرو خم زلو فليطومنا ميدا تاعتي حيال جلس خم سرور دقاي جن مستي تموكرو مستي مسبرتات اجخا افتي مشات تتصاوتي بزح حلو ممصا تتصاوتي ازي ايتات سغع زمعرر نيشتي غزي خوسدي امبر شلس خمان ناب بقعتا مملاساي ترفاني هراي كبرى تخللتي إيري فوتبول كافي ناي تشيلسي أبزو ودينا لنا أبز متصدما ناي نيوكاسل مستوتنهام أب حنت مدب حيزنا لكم كلمتنا يغني لي